ዩቲዩብ እዞም ሳብስክራይብ ዘይገበርኩም ኣሕዋትና ሳብስክራይብ ግበሩለይ። እዞም ኣሕዋተይ ሳብስክራይብ ግበሩለይ። ፋንዳ ወዲ ፋንዳ ንኣድጊ ፋንዳ መሊኡ ኣሎ ርእስኻ። መዓት ፋንዳ እዩ ደሎ፣ መዓት እኽብካ ፋንዳ ኹም ኩላኹም ፋንዳ መሊኡ። በቃ ተመስገን መዓመት በዓሉ መዓት ፋንዳ ኣብ ርእስኹም መሊኡ። ፋንዳ ንኣድጊ ኣለኩም ኣብ ርእስኹም። ኣነ ንሓመድ ይኮንኩን፣ ኣነ ናተይ ናብራ ኣለኒ። ኣነ ሸላ ወዲ ማልያ 243። ወላ ዝዛረቦ ገለ መለስ ኣይፈልጦን። ኣብ ቅድሚ ኣምላኽ ዝብላዕ ቃላት ረኣይዎ። ኣብ ቅድሚ ወላ ሓንቲ በቃ ኣነ የገድሰኒ። ዕንዱ ዕንዱ። መውፅኤ ይፈልጥ፣ ዕላማ ይፈልጥ፣ ማረ ሰርሕ። ኣታ ዕንዱ ወዲ ሸርሙጣ ዕንዱ ዕንዱ ስቕ። ወዲ ዜ ግዜ ምድር ደልመና ብዛዕባ ኤርትራ ዘሎ ኣብ ኤርትራ ዘሎ ቦታት ኣሕዋተይ ንዖም ይበቃ። እንታይ ትብለና? ዕንዱ ንክገርመካ። ሓሳዊ ዝብልካ ዝመጣ ከም ዝብለና ንዓና። ኣነ ዕንዱ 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 ተርዲኣም ዕንዱ ፓራኖ ይኮነ ናይ ማርዋና ስሒቡ ገለገለ ዝበልኩሞ እዚ ክሃድም ከሎ ተርዲኦም እዚ ሰብ ሰዓብ ሰብ ስሒቡ ንክብለኩም ከሎ እዚ ፈሪሑ ኣይኮነን ዝሃድም ንዓና ወይ ከዓ ጠጵያዊ ጎዮምኒ ገለገለ ከምኡ ኣይኮነን። ተርዲኣም ንክገርመኩም እምበር ተርዲኣም ድራማ እዩ ተፈጢሩ። እዚ ብድራማ ዝተፈጠረ ጉዳይ ሓሽ ስሒቡ ገለ ትብልዎ ሓሽ ኣይኮነን ስሒቡ ከመን ኣይኮነን ለቃዊስ እዚ ኣነ ረድዮም ወላ ኣነ ከምኡ ለቃዊስ ኣነ ወዲ ማዕዶ እየ ግን ያው ይብለኩም ኣለኹ። እዚኣ ሲ ይብለኩም ኣለኹ። ቅዱስ ሚካኤል ይብለኩም። ቅዱስ ሚካኤል ተርና ቅዱስ ሚካኤል ኣነ ወዲ ማዕዶ እየ ነዚ ዞባ ዓዲ ቀይሕ ኣነ ቅዱስ ሚካኤል ይብለካ። እዚ ተርና እንታይ ይገብር ኣብ ደገ ወፅእ ተርና ድራማ ፌምስ ክትከውን ኢልኒ ምሽ ፌምስ ኣነ ፌምስ ክኸውን ኢልኒ ትማሊ ተዳ ሎ ቅድሚ ሕጂ ንፋለጥ ኣለና። ብውሽጢ ንራኸብና ንዓና ብወሳብ ንራኸብና ምስኡ ንራኸብ ምስ ዕኑ ንራኸብና ስና ከፍተልኩም። ተኣስረና ወዲ ሹቐይ። ወሳብ ንራኸብና ሰምዕና ክሰምዕኒ። እንታይ ጌርና ተኣስረና ወዲ ደይ ባሕረ ኣብዚ ኤውሮፓ ከለና ኣብዚ ፍታሕ ዘለናዮ። ምሩኽ ሰብሲ። ኣስርካና ኢኻ ወዲ ደይ ባሕረ ጸኒሕካ። ኣነ ኣያሰርኩኻን ኣስርካኒ ጸኒሕካ ኣድዮ ያ። ጎይታ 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 ከመይ ይኮን እኮ ጎይታ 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 እታ ሓቅነት እኮ እያ ጎይታ ጎይታ እታ ሓቅነት እኮ እያ እታ ሓቅነት ባ። ጎይታ። ንዓና መምሰኸርና ንዓና መምሰኸርና ዓሚ ግደፍ እንዶ ዋይ ኣይትፈጠን ጎይታ። ኣነ ኣይፈጠን ብልቢ ብሓቂ ኣነ ሓንቲ ሰበይቲ ንሰብኣያ ወይ ከኒ ንገለ ጎይታ ክትብሎ እያ ኣነ ትፈልጥ። እንታይ እስኻ ሰበይተይ ዲኻ? ሓሲኒ ዝፈተሪና ሓሲኒ ዝፈተሪና ዝወዲ ሓራም ፈተሪና ሓሲኒ ሓሲኒ ፈተሪና እኮ ፈተሪና ምዃኑ ፍለጥ። ኣታ ግደፍ ኣታ ግደፍ ጎይታ ደሓን ኣብ ጉዳይ ንራኸብ ኢና ንሓን። ኣምላኽ ክላ ኣዲ ነገር ጣጣ ዲደያ። ኣታ ግደፍ ኣንታ ግደፍ ኣንታ ግደፍ ኣይጥለም ኣነስ ኣንተ ጣጣ እንታይ ሒዝናኒ ሸላስ ፌምስ ክኾን ኣነ ፌምስ ኣነ ከማኻ ፌምስ ዘይኮንኩ ኣንታ ጎይታ ኣንታ ግደፍ ፌምስ ክኸውን ኢልካ ጎይታ ከምኡ ኢልካኒ። ስማና ስማና መሸላ ኣርከይ ቦታትና ገለመለ በቦታትና ክሰምዕዎ እዚ ወይ ኣብ ዓዲ ኮይዱ ቁረፅ ፅቡቅ ኣይኮነን። ጎይታ ማለት ንሓደ ሰበይቲ ከም ዝበልኩ ኣይ ብሓፈሻ መሸላ ኣርከይ ኣነ ፌነስ ምዃንካ ፈሊጠ ብሓፈሻ ግን ንዓይ ግን ከም ፈታዊ ኢኻ ኣነ ንዓኻ ሕማዘ ከማኻ ዘኽብሮ የብለይ ኣነ ሓቂ ክንዛረብ ተኾይና ንዝኾነ ኣተት ኣይናይ መዓልቲ ኣነ ረስፔክት በቃ ኩሉ ግዜ ኣይናይ መዓልቲ ሕማዘ ተዛሪበካ ፈሊጥ ኣነ ሸላ ብዛዕባኻ ዝኾነ እዚ ሕጂ ንዓይ ከምኡ ኢሎም ጽሑፍለይ ውዒሎም ኣይምልሰሎምንን። ዕድመን ጥዕናን ክወልድ ክዘምት ሓዳሩ ህይወቱ ናብሩ ክመርሕ እየ ዝደሊ እምበሪ ንሸላ ኣነ ሕማቕ ክዛረቦ ኣይክእልን ኣይደልን እንደ ዝብሎም ኣነ ከምኡ ዶ ትብሎም ንምንታይ ሓሊፍካ ትህበኒ ንዓይ? ዋ ኣነ ንስኻ ብውሽጢ እንዳወል እንዲና ሓቂ ንዛረብ እስከ ሸላ ዓርከይ ብውሽጢ እንዳወል እንዲና ብውሽጢ ተዳወልካ ሲ ንዓይ ንምንታይ ዋ ዕንዱ ከምዚ እውን ኣለዉ ኢልካ ዶ ይዛረበኒ? ጽቡቅ ኣይኮነን። ኣነ ናተይ ጌጋ ኣይኮነን ሸላ ዓርከይ ናትካ ጌጋ እዩ። ህዝብና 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 ታዲያ ህዝብና ንዓና ተጋረጭና ኣለኹም ተባእስና ኣለኹም። ኣነ ጣጣ መዓንዲ ሓወይ ክሞተለይ ኣይደልን። ኣነ እንተተሰዊእ ተና ማንም ማንም ናትና ማንም ፋሚሊ ኣይገድፎን እዩ። ጣጣ መዓንዲ ትሰከፍ ኣንተ ጣኻ ትስከፍ ጣጣ ሓውኻ እኮ እዩ። ያ ኣሰኪፍካና ያ ማራ እንዲኻ ኣሰኪፍካና ሸላ ዓርኪ። ለይካ እኮ መሲልኒ ጸኒሑ ኣለኻ ዲኻ ብሕቤት? መን እሞ ክቐትለኒ? መን ብኸመይ መን ክቐትለኒ ኢልካ ትሓስብ? እንታይ ፈሊጠ ኣነሲ? ኣለኻ ዲኻ ንስኻ ብህይወትካ የለኻን። ኣንተ ጣጣ መዓንዲ ትፈልጥ ዲኻ? ኣንተ ትፈልጥ ዲኻ? ናቱ ዳ እሞ ኣመሓዳሪ ዘለዎ እንዲ። ከይደ ዲያ ንስኻ ኣመሓዳሪ ዘይብልካ። ናታ ዳርከ ያ ቤትካ ዳርካ በቃ በቲ ክመውት ትምነየለይ። እንታይ ይምነየልካ? እንታይ ኣነ ዝኾነ ሰብ ክመውት ኣይምነየሎን እየ። ወኸላስ ዳሞኒ ቤትካ ዲኻ ኣለኻ ትብለኒ ዳሞና ዳኣኻኒ። ግን ኣነ ታታ ክሓተካ፣ ሰኺርካ እንከለኻስ ንምንታይ ምሳይ ዘይትረዳዳእ? ነገር የለን፣ ዋላ ሕጂ ይረዳዳእኒ ዘለኹ እንታይ ደኣ ትገብር? ሎማዓንቲ ኣይሰኸርካን፣ ይርእየካ ኣለኹ። ናይ ልቢ ኣጨሪመ ኣለኹ ክብረተይ። ኖ፣ ኖ፣ ሎማዓንቲ ኣይሰኸርካን እምበር ንስኻ ክትሰክር እንከለኻ ምሳይ ትረዳዳእ ኣለኻ። እንታይ እቲ ሽግር? ሰይተ ኣለኹ ልቢ። ምን ብዙሕ ኣይኮንኩን፣ ከም ናይ ትማሊ ኣይኮንኩን። ወላ ለማና። ሰብኣይ ኩን ብሮ፣ ኣይትፍራሕ። ናይ ኤርትራ፣ ሰብኣይ ናይ ኩን። ኤርትራ ፈተና ኢኻ ነርካ። ናይ ስደት ግን ኣነ ኩናት ናትካ እየ። ሸላ ስማዕኒ። ኖ፣ ኖ፣ ታታ ስማዕኒ። ሰብኣይ ኩን ንስኻ። ኣነ ናይ ስደት ሰብኣይ። ኩን ኣብ ቤትካ። ኣነ ናይ ኤሮፓ። እንታይ ኢልካ ነታ? ሰብኣይ ኩን፣ ሰብኣይ ኩን። ትርር በል እስከ፣ ፈራሕ ትኹን። ኣነ ከማኻ ፈራሕ ሰብ ርእየ ኣይፈልጥን ኣነ ብሮ። መስሓቅ ኣበይ? ንስኻ። ትፈልጠኒ ኢኻ ብኣካል? ትፈልጠኒ ዲኻ? ብኣካል ትፈልጠኒ ኢኻ? ታታ፣ ታታ ግደፈና በጃኻ። ንስኻ ሲ ክትፈርሕ ማለት ኢኻ ታታ። ግደፍ። ከመይ? ካብ ምንታይ ማለት? ብኣካል ናቱ ባዕሎም ፖለቲካ ዘእተኹምና፣ ተዳን ጣጣ መዓል ሞይቱ ኢሉ እዮም፣ ተዳን ዘይመጠ። ናይ ቢዝነስ እዚ ዘይቀተልኩሞ ባዕሎም ቀቲልናዮ ዝበልኩሞ። ቢዝነስ ጀሚሩ ድዩ ጣጣ? ያው ሞይቱ ዝበልና ያው ናናትካ ቢዝነስ ግበር፣ ናናትካ ስራሕ ግበር። ኣይትገርም እምበር። ስለያ፣ ስለያ። ካብ ዝመተ ናይ መን ቪድዮ? ሸላ ወዲ ባዕላ ይጉዳእ ኣሎ። ሸላ ወዲ ባዕላ ይጉዳእ ኣሎ ኣብዛ ህይወት እዚኣ። ሸላ ወዲ ባዕላ። ሸላ እንታይ ኢሉ ታታ? ሸላ እንታይ ኢሉ? ዋ፣ ሞይቱ ኢለ። ሞይቱ? እንታይ ክንገብር ዲኻ? ዝቐተልኩሞ መሲልኒ። ደኸራ ድዩ በላ ብሽጉጥ ቀቲሎም ኢሉ። ዋ፣ ንሱ እኳ እዩ። ዋ፣ ኣንታ መልሓስኩም ከዓ ኤርትራ ከዓ መልሓስኩም ኣይትርከብን ድያ? ብሽጉጥ ድዩ? ዋ፣ ደኸራ ድዩ ብሽጉጥ ቀቲሎም? ያ ማንዴ ጋር ሞት ሰብ ጋይ፣ ሰብ ጋይ፣ ሰብ ጋይ፣ ገሬ ዝብለካ ዘይገበሮ ማንዴ ጋር። ታታ መዓን ዓርኪ እያ፣ ትግራወይቲ እያ። መዓን ኣምሻ ክትኮን ኣላ። እንታይ ደኣ ጥራሕ ዘንኩም? ድሌትና እንዲ። በስመ ኣብ ወመንፈስ ቅዱስ ኣሐዱ ኣምላክ። ኣንታ ጠጠ መዓን ፈራሕ እያ፣ ፈራሕ። ኣነ ጓል ኣድላ ከም ዘሸንፈካ ዝፈልጥ እኒኤካ። እንታይ ኮንካ ግን ቆጸሮ ዘይትኣቲ? ኣንታ፣ ኣንታ፣ እንታይ መዓት ወደይ፣ ዋይ፣ እዚኦም እንታይ መዓት ወደይ። ኣንተ እንታይ መስለኩም ኢኹም ጥራሕ ዝባንኩም ሸውዓ ሸውዓተ ኢለ ክንደዳእቲ ወዲ ሲሮ፣ ወዲ ሲሮ ግን፣ ወዲ ሲሮ። ስምዕኒ ሉጋል ኣሉላ። ወዲ ሲሮ። ሉጋል ኣሉላ። ሉጋል ኣሉላ። ስምዒ እንዶ፣ ካብዚኦም ኣነ ተሰኪፎም ከ፣ ተሰኪፎም ከ፣ ተሰኪፎም ከ። ዋ፣ ኣንተ ክዳንካ ግበር ሚድያ ኢኹም እኒኹም። ኣነስቲ ዋርኒንግ ከይቦም ግዲቱ ቲክቶክ። ኣለት ናይ ሶማል ኣለኪ ድዩ እዚ ግንባር ኩሉ? ኣንታ ለኻት ለኻት ኩናማ ትግርኛ ገዲፍ ኩናማ ዶ ተዛረቢ ንሰምዐካ ሕሸካ። መልሰልክ ኣለኹ። ኩናማ ማይ ትብሊ፣ ናታን ሞ በሊ። እ? ናታን በሊ፣ ኩናማ ኣይትብሊ። ወላ መልሰልክ ኣለኹ። ኣነስ እንካ ወዲ ብራዘር ይተውኒ ቆልዓ ብጣዕሚ እየ ዝፈትዎ፣ ንዓኻ ብጣዕሚ እየ ዝፈትወካ፣ ሽዶ ዝያዳይ። ኣነ? ኖ፣ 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 ንዓኻ ይፈትወካ፣ ነዚ፣ ነዚ። ንዓይ? እስኻማ ግደፎ፣ እንቲ ነቲ ሓደ ሳልሳይ መን? ቅሙጥ ናተይ፣ ናተይ ቅሙጥ። ወላ ንዓኻ ብጣዕሚ እየ ዝፈትወካ፣ ንዓኻና ንመን እያ ስማ? ሰገን። እሞ ንስኺ ዓሻ ኢኺ ማለት እዩ። ከምዚ እንታይ ዋ፣ እንታይ ደኣ ኮሪዕኻ ደኣ? ብጣዕሚ እየ ዝፈትወካ ኢለካ ኣለኹ፣ ኮሪዕኻ ደኣ። ግንባር ናይ ሶማል ሒዝኪ ንሓክኽ እንዳ ንሕና እንታይ ደኣ ኮሪዕኻ? ፀጉርኻ ጠቕልለኻ። ተቀየማልና፣ ሰትና ሻት ክንሓርም፣ ሻት ክንሓርም። እዋይ፣ እዋይ፣ ኣንታ። ሰዓት ንሕረም፣ እስኪ ሰዓት ንሕረም። ስምዑ እንዶ፣ ሰትዩ ዲኹም ኣለኹም መስተ? ውይ፣ በስመ ኣብ። ኣቲ ጓል ኣላ፣ ስምዕና እባ። መውረዲ እባ፣ መውረዲ እባ። ወይ ማዕረይ። በዚ መልስለይ ሞኒ። ኦኬ፣ ስምዕ ኣሎ። ትምልሰልካ። ያ፣ በዚያ መልስለይ፣ መልስለይ። ዋ፣ ኣታ ጌም ቆጸሮስ ክንደይ ሰብ ቆጸሮ ትሒዝካ ስትጠፍእ፣ ጠጠማዓንዶ? ማን ይግዓል፣ ንሕና ንጉዳእ ኣለና ኣብ ኤርትራ። ንሕና ኣከለ ጉዛይ ሓማሴን ሰራየ። ሓማሴን ኣከለ ንሕና ንጉዳእ ኣለና፣ ንሕና ንጉዳእ ኣለና ኣብ ስደት። ተዳኒ፣ ያ፣ ያ፣ ሰው ተጠማዓንዶ። ኣብዚ ትበልዖ ዘለኻ፣ እንጀራ ኣብዚ ትበልዖ ዘለኻ። ወላ ኣፈወርቂ፣ ኣፈወርቂ ከማን፣ ኣፈወርቂ ከማን፣ ኣፈወርቂ ሓውና። ኣፈወርቂ ወዲ ሰራየ፣ ኣፈወርቂ ወዲ ሰራየ ከማን። ኣፈወርቂ ሲ፣ ኣፈወርቂ ወዲ ሰራየ። ስቐድ ነበረ፣ ስኻ፣ ያ። ኣፈወርቂ ቀተሎ ኢሎም፣ ክንደይ ሻዕ ቀተሎ ኢሎም፣ ናይ ቀትለኒ ኣፈወርቂ። እንታይ ትሰርሕ? ባዕልኻ ንቀትለካ ቀሊል እዩ፣ ግን ንሓዊ ሪኢኻ ዶ? ንሓዊ ሪኢኻ ዶ? እንታ ስቕ እንደበለ፣ እንታ ስቕ እንደበለ፣ ሳሕሳሕ ኢልና ኣፈወርቂ። ኣፈወርቂ ኣብ ቁም ነገር እንተመጺኻ፣ ኣፈወርቂ ግራይ፣ ኣፈወርቂ ሕማቕ ተንኮልና ኣይኮነን። ኣፈወርቂ ግራይ፣ ኣፈወርቂ ለልቡ ዝዛረብ ሰብ እዩ። ማለት ሓድሮ የብልና፣ ኣፈወርቂ። ንንጀሩ ኢሉ እዩ ጉዕ በሊዐ፣ ጉዕ በሊዐ፣ ጉዕ በሊዐ ዝብለካ እዩ። ንስኻ ግን ንስኻ ንስኻ ጉዕ ኣይኮነን፣ ገጀት ተረዲእካ? ብልዕካ ተመሓድሮ።